سلامات عزو سلامتنا يبصحكم تخطاتلت مدمنا راديو سرت حفشاو علتو زيناتات حزنا لكم متينا لنا سناي مكتتال أولات مبل سلاسان شوعاتن زوريا هاقروا أقرقلو تمهارو سنكينت سوا تمريغوم أما مبل سلاسان شوعاتن زوريا هاقروا أقرقلوت قبو وتهدراون بوليتيكاون تمرتغ اسمو زصونحو تمهارو سنكينت تمريغوم زوما ملا هاجر كاب زركبو ناي سنكينت أبيات تمرتي مالت دقم حاره نغفا أسمرا حقاز ماي حبارن حالين دحر ممرا أما بالسلاسان شوعاتن زوريا هاجر وأقرقلوت نشدش توارح وتهدراون بوليتيكاون سلطنا اسمو زصونحو منسيات بغلت مقابيت يوم نمرغتا بغيعوم أبتي أزست ماكل سلطنا حيلتات مكلها الإرترا كومون ممهران تمهارون بيت تمرت وارساي قالو عدومات هاقايشن استرخبولو سنسرعات تمرقتي بكلس حسابن قبرن نزقسمو سلطن تبابن زنصبارق وتهدرو مريت أغريبوم أزاز ماكل سلطنا حيلتات مكلها الإرترا ميجر جنرال رمضان عثمان أولياي أبزو اسمو عقال منقستن هزبن إرترا أب منسيات زقبرو زولو وفري نزبرزين مسوات استرخبتن استعقبتن هاقر نمبلتاك كاب زولوم رأي زنكل مخانو بمتكاس تمرقتي أبز مدبولو عود سرح توقعاتن وفياتن كخونو تل أبيو أزاز ماكل سلطنا هاقروا أقلقلوت كولونيل دبساي قدب وغنو تمرقتي قبو وتهدروا تعليم بوليتيكا وتمرتي سنة مقبار ماتوت أكلو هنساتن كومون استفلالي سمينارات زتغلال سلطنا كم زقسمو بمتكاس أبزو فرولو نيسرح علم تثبيت هاقرن هزبن زملس وتسيد كمزقبو لعل تسفخم زلوه قليتو تمرقتي نتعلت زنصبارق بهلاون سنت باباون مسانو دوتات بمقرب حدر السماعتات تقبيلهم نهزبومن هاقرومن بتوفاينت مقلقال زلوهم قربنت بقالة محلا الرقاقيتهم أمو داتا بملكع وددر أبستخيدن اتفتات بولكن بدرجة هادون نستعوتو شلما تعديلو قبتي أبقازا داقمه هنسان مكيات قربناتها تقلت مينستر قديات وطا قبتي بادر عبدالتي بسمت أبزهابو مقلتي هاقرو نمشمت قازا داقمين مهنات زلوها مدب لوم سولو ساب كايرو أبزا كايره تتاخيبا هاقرات عرب كتلالي مخانا حبيرو اتناي داقمه هنسان مدب فلسطيميوان أب هاقروم نخبرو كم زحقزومي مينستر بادر زقلت زلو هاجرات عرب نت بريزيدنت أمريكا دونالد ترامب بأربعة لكاتيت زوجو غازا ناي مقوطعر فلسطينيين كا نابستفلا ليغورا بتهاجرات فحن مبال إما مبغت تأيين نتيجنو بادر عبدالتي قبتي ناي داق مهنسات مدب نخت السلاسل عالم لخو دقفن حاجزن كمزليا بمتكاس هاجرات إيروبا كا أبزن مدب مولا مقبار أقدا سترخ تصاوتا تصاوعي تقريبو نسو أسعبو اتي أب قبتي أدالياتو زلا ناي داق مهنت مدب أو على هاجرات عرب وقعو تقبالنت مسرخبة مستن قزيف جنزباو حاجز كبركتا زخلا هاجرات عميق زررب كايد كمزغنة أبتي مس كوميشنر إيروبا حبرت زكايدو غازيت أو على قليتو قداماي قص نايتي أمونغو حماسن منقس إسرائيلن استبتح غزياو سممع مقراص تخصي أبز حلف قدام سنبت أبقعيو إذا بحجك قتل تثبيت زقبرولو زولو خلاي قص نايت سممع خا ولا تصفى زولو انت زي مسألة بس نايت بقصون بوليتيكا وسانن قن كجبت كم زكاليو اتباع السلطان وسيخو زتاكس
ንሱ ኣብ መወዳእታ ድሕሪ ሎሚ ሰሉስ ብሚኒስተራት ጉዳያት ወፃኢ ሃገራት ውድብ እስላማዊ ሕብረት ዝካየድ ዋዕላ ነቲ ወፂኡ ዘሎ ናይ ዳግመ ህንፀት መደብ ብጽፉፍ መንገዲ ንዓለም ምቕራብ ኣብ ስዑድ ዓረብ ተወሳኺ ህጹጽ ርክብ ክካየድ ምዃኑ ሓቢሩ። ሰራዊት ዩጋንዳ ናብ ሰሜናዊ ምብራቕ ኮንጎ ተዋፊሩ። ሰራዊት ዩጋንዳ ኣብ ዝሓለፈ ሰንበት ኣብ ዘውፅኦ መግለጺ ኣብ ሰሜናዊ ምብራቕ ዲሞክራሲያዊት ሪፓብሊክ ኮንጎ እትርከብ ከተማ ማሃጊ ዓስኪሩ ንዘሎ ዕጡቕ ተቃዋሚ ጉጅለ ንምድምሳስ ናብቲ ከባቢ ሰራዊት ከም ዝወፈረ ሓቢሩ። ኣፈኛ ጉዳያት ምክልኻል ዩጋንዳ ፊሊክስ ክላዩጌ ሰራዊት ዩጋንዳ ነቲ ናይ ሰፊሕ ውግድ ከየማዕበለ ተሰጊዩ ዝነበረ ግጭት ቀልጢፉ ኣብ ትሕቲ ቁፅፅር ከም ዘውዓሎ ኣብቲ ንመደበር ዜና ፈረንሳ ዝሃቦ መግለፂ ጠቒሱ። ሰራዊት ኮንጎ ድሕርቲ ብተረድኦኣዊ ንምዕባለ ኮንጎ ኮዴኮ ዝፍለጥ ዕጡቕ ጉጅለ ኣብ ንጹሃት ዜጋታት ንዝፈጸሞ ጃምላዊ ቅትለት እዩ ንመንግስቲ ዩጋንዳ ኣብቲ ቦታ ሰራዊቱ ኸዋፍር ምሕጽነቱ ኣቕሪቡሉ። ዝሓለፈ ወርሒ ለካቲት ምስ ዕጡቕ ጉጅለ ተረድኦኣዊ ንምዕባለ ኮንጎ ምትሓዝ ከም ዘለዎም ዝተገልጹ ካልኦት ዕጡቓት ኣብታ ምስ ዩጋንዳ ኣብ ዝዳወቡ ዞባ ኢቱር እትርከብ ከተማ 51 ሰባት ከም ዝተቐተሉ ውሽጣዊ ምንጭታት እታ ሃገር ሓቢሮም። እቲ ዕጡቕ ጉጅለ ንድሌታትን መሰልን እቲ ብሓረስቶት ዝቖመ ማሕበረሰብ ለንዱ ብምሕላው ኣንጻር እቲ ብምርባሕ ከብቲ ህይወቱ ዝመርሕ ማሕበረሰብ ሄማ ከም ዝምክት እዩ ዝገልጽ። እቶም ኣብ ምብራቓዊ ኮንጎ እናስፋሕፍሑ ዝኸዱ ዘለዉ ሓይልታት ዩጋንዳን ሩዋንዳን ናብ ወተሃደራዊ ረፅሚ ከምርሑ ከም ዝኽእሉ ተንተንቲ ፖለቲካ የጠንቅቑ። ዩጋንዳ ቀዲማ ምስ መንግስቲ ኮንጎ ብዘካየደቶ ስምምዕ ኣሽሓት ወተሃደራት ኣብ ዞባ ኢቱሪ ኣዋፊራ ትርከብ። ኣብ ሱዳን ልዕሊ 2,000 ሰባት ብሽረኽ ተጠቂዖም። ኣብ ዞባ ጻዕዳ ፈለግ ኒል ሱዳን ካብ ፈለማ ናይዚ ዓመት እዚኣ ንነጀው ጥራሕ ልዕሊ 2,700 ሰባት ብሕማም ሽረኽ ክጥቅዑ ከለዉ ካልኦት 10 ቆልዑ ዝርከቦም 65 ሰባት ከዓ ከም ዝሞቱ ተሓቢሩ። ማዕከን ቆልዑ ሕቡራት ሃገራት ዩኒሴፍ ምስ ሚኒስትሪ ጥዕና ሱዳን ካልኦት መሻርክትን ብምዃን ነቲ ኣብ ልዕሊ 1 ሚልዮን ሰባት ዓቂቡ ዝርከብ ማዓስከር ክርኢ ዝኽእል ለብዒ ምግታእ ኣበርቲዑ ይሰርሕ ምህላው ኣመልኪቱ። ህዝቢ ጻዕዳ ፈለግ ኒል ብሰንኪቲ ዝቕፅል ዘሎ ውግእ ሓድሕድ ዘጋጥም ዘሎ ምቁራጽ ቀረብ ጸዓት ካብቲ ፈለግ ውሕስነቱ ዘይተረጋገጸ ማይ ክሰቲ ስለ ዝተገደደ ኣብቲ ከባቢ ዝዝርጋሕ ሕማም ሽረኽ ይሰፍሕ ምህላው ይሕብር። ዩኒሴፍ ኣብቲ ከባቢ 150,000 ህዝቢ ጽሩይ ማይ ንኽረክብ ዝኽእል መሳለጥያታት ክቐርብ ከሎ ንልዕሊ 1 ሚልዮን ህዝቢ ክታበት ጸረ ሕማም ሽረኽ ምሃብ ከዓ ጀሚሩ ከም ዘሎ ገሊጹ። እዚ ብወግዒ ኣብ ናሓሲ 2024 ከም ዝጀመረ ዝተገልጸ ሕማም ሽሮኽ ኣብ 12 ዞባታት ሱዳን ንልዕሊ 55,000 ሰባት ክለክፍ ከሎ ካብኣቶም እቶም 1,500 ከም ዝሞቱ ጸብጻባት የመልክቱ። ኣብ ሶማል ልዕሊ 40 ዕጡቓት አልሸባብ ተቐቲሎም። ሃገራዊ ሰራዊት ሶማልን መሻርክቱን ኣብ ዞባ ሂርሸበላ ኣብ ትርከብ ኤልባርፍ ዝተባሃለት ከተማ ኣብ ዘካየድዎ ሓበራዊ ወታደራዊ ስርሒት ምስ አልቃዒዳ ምትእስሳር ከም ዘለዎም ዝተገልጹ ልዕሊ 40 ሰባት ኣባላት ጉጅለ አልሸባብ ከም ዝተቐተሉ ሃገራዊ መደበር ቴሌቪዥን ሶማል ሓቢሩ። በዚ ብመጥቃዕቲ ኣየር ዝተኻየደ ወተሃደራዊ ስርሒት ዋንነት አልሸባብ ዝኾነ ብርክት ዝበላ ተሽከርከርቲ ከምኡውን ነቶክቱ እውን ከም ዝተቓጸለ እቲ መደበር ዜና ወሲኹ ገሊጹ።
ኣብታ ሃገር ንዝንቀሳቐስ ዕጡቕ ጉጅለ ኣልሸባብ ንምጥፋእ ወተሃደራዊ ዓቕሚ ኣብ ምድንፋዕ ዝርከብ ሰራዊት ሶማል ኣብ ቀረባ እዋናት በቲ ሽበራዊ ጉጅለ ተታሒዙ ዝጸንሐ ሰፊሕ ከባቢታት ሶማል ሓራ ከውፅእ ከም ዝኽኣለ እዩ ዝንገረሉ። ኣብ ዩጋንዳ ካልኣይ ሰብ ብቫይረስ ኢቦላ ሞይቱ። ኣብ ዩጋንዳ ኣብ ቀረባ ግዜ ብዘጋጠመ ሓድሽ ለበዳ ቫይረስ ኢቦላ ወዲ 4 ዓመት ምዃኑ ዝተገልጸ ቆልዓ ከም ዝሞተ ተገሊጹ። በዚ ኸኣ ኣብ ዝቐረበ እዋን ካብ ዘጋጠመ ብቫይረስ ኢቦላ ዝሰዓበ ሞት ካልኣይ ኮይኑ ተመዝጊቡ ኣሎ። መንግስቲ ዩጋንዳ ኣብ ጥሪ 30 2025 እዩ ኢቦላ ኣብ ሃገሩ ከም ዝተረኣየ ብወግዒ ሓቢሩ። ዝሓለፈ ሰሉስ በቲ ቫይረስ ተለኸፉ 10 ሕሙማን ክርከቡ ከለዉ ቅድሚ እቲ መንግስቲ ንህላውነት ቫይረስ ኢቦላ ኣመልኪቱ ዘውፅኦ ወግዓዊ መግለጺ ሓደ ኣላይ ሕሙም በቲ ቫይረስ ተለኺፉ ከም ዝሞተ ጸብጻባት ጥዕና ናይታ ሃገር የመልክቱ። ሚኒስትሪ ጥዕና ዩጋንዳ ብቫይረስ ኢቦላ ተጠቂዖም ኣብ ትሕቲ ጽዑቕ ሕክምናዊ ክትትል ካብ ዝጸንሑ ልኹፋት እቶም 8 ሓዊዮም ከም ዝተፋነው ብምጥቃስ ምስቶም ግዳያት ርክብ ከም ዝጸንሖም ዝተገልጹ 265 ውልቀ ሰባት እውን ኣብ ካምፓላ ዝርከብ ናይ ውሸባ ማእከል ክትትል ይካየደሎም ከም ዘሎ ሓቢሩ። እቲ ሓድሽ ለብዒ ቫይረስ ኢቦላ በቲ ክሳብ ሕጂ ወግዓዊ ክታበት ዘይተረኽቦ ብኢቦላ ቫይረስ ሱዳን ዝሰዓበ ምዃኑ ሰብ ሞያ ጥዕና ይገልጹ። እምበኣር ተኸታተልቲ መደብና ራድዮ ሰረት ናይ ሎማዓንቲ ዕለታዊ ዜናታት ኢልና ሒዝናዮም ዝመጻና እዞም ዝስዕቡ እዮም ነይሮም። ክሳብ ዝመጽእ ብደሓን ጽንሑ እናበልና ሰሰናይ ንምንየልኩም።